أملاك أبراهام ونبي موسى أملاك أبراهام ونبي موسى أجاست عالم قدست سلاسي تمسكنوا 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 تبل على نفسي بوداسي أملاك أبراهام ونبي موسى أملاك أبراهام ونبي موسى أجاست عالم قدست سلاسي تمسكنوا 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 تبل على نفسي بوداسي بسم سلاسي بسم آب وولد ومنفس قدوس أحد أملاك آمين. سلام እግዚአብሔር አምላክ መስከላትኩም ይኹን ዝዝራ እግዚአብሔር አምላክ ከመይ ሓዲርኩም አነ እግዚአብሔር ይመስገን ክብሪ ይስፋሕ መድኃኒ ዓለም አቦይ ልዑል እግዚአብሔር አምላክና ክሳብ ሰዓት እዚኣ ብሰላም ብጥዕና ስለዝዓቀበናን ዘጽናሕናን ክብርን ምስጋናን አምልኮን ውዳሴን ንዘላለም ንዑ ይኹን ከምኡውን ነታረረተ ሊና ቅድስተ ቅዱሳን ንጽሕተ ንጹሃን ወላዲተ አምላክ ወላዲተ ቃል ዝኾነት ቅድስቲ ኪዳነ ምሕረት አደይ ቅዱስ ወዳ ብዛሃባ ክብሪ ክብርን ምስጋናን ውዳሴን ይብጽሐያ ከምኡን ኩሎም ቅዱሳና እግዚአብሔር አምላክና ብዘኽበሮም መጠን ብዘኽበሮም ብዛሃቦም ቃል ኪዳን ከከም ማዕርጎም ክብርን ምስጋናን ንዘላለም ንዕኦም ይኹን አሜን። ባሕቲ ሓደ ጥሪ ባሕቲ ሓጎስ ባሕቲ ጥዕና ባሕቲ ሰላምን ጥዕናን ይግበረልና አሜን። ሓደ ጥሪ ዝንበብ ዝጽለ ስንክሳር ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር አሜን። ብሩኽ ባሕቲ ይግበረልና መሐጎሲትና ባሕቲ ይግበረልና ባሕቲ ሓጎስ ባሕቲ ጥዕና ባሕቲ ሰላም ባሕቲ ፍቕሪ ባሕቲ እምነት ባሕቲ ንስሓ ይግበረልና ንማዓንቲ ዓመታዊ ክብረ በዓል ናይ ቀዳሜ ሰማዕት ድሕሪ ጎይታ ብሰማዕትነት ዝሓለፈ 34 ዓመተ ምህረት ቅዱስ እስጢፋኖስ ልደቱን ሰማዕትነቱን በዚ ዕለት እዩ። በረኸቱን ረድኤትን ናይ ቅዱስ እስጢፋኖስ ሊቀ ዲያቆናት ምስኩላትና ናይ ተዋህዶ ደቂ ተዋህዶ ይኹን። ወርሓዊ በዓል ልደታ ማርያም እዩ። በረኸታን ረድኤታን ጣዕሚ ፍቕራ ናይ ቅድስቲ ድንግል ማርያም ወላዲተ አምላክ ምስኩላትና ይኹን አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሓደ ጥሪ ዕረፍቱን ልደቱን ንሊቀ ዲያቆናት ሐዋርያ ቀዳሜ ሰማዕት ቅዱስ እስጢፋኖስ እዩ። ቅዱስ እስጢፋኖስ ሊቀ ዲያቆናት እስጢፋኖስ ማለት ናይ ግሪክ ቃል ኮይኑ አኽሊል ማለት እዩ። ከምኡውን ናይ ቀትሪ ሃሩር ናይ ለይቲ ቁሪ ዘይቅይሮ መብራህቲ ፋና ማለት እዩ። ትውልዱ ካብ ነገደ ቢንያም ኮይኑ ስም አቡኡ ስምዖን አዲኡ ስም አዲኡ ድማ ማርያም ይባሃሉ። ስድራ ቤት ቅዱስ እስጢፋኖስ ቅዱሳን ፈራሕያን እግዚአብሔር ዝኾኑ ስድራ ቤት ነበሩ። ክልተ ውላድ ድማ ወለዱ ይሁዳ እስጢፋኖስ ቲሓደ ይሁዳ ቲሓደ ድማ ቅዱስ እስጢፋኖስ። ቅዱስ እስጢፋኖስ ኦሪትን መጻሕፍቲ ነቢያትን አጠናቂቁ ዝተምሃረ እዩ ነይሩ። ቅዱስ ዮሐንስ ናይ ንስሓ ስብከት እንዳሰበከ ከሎ ንገሩ መርምሩ ናይ ሓቂ ጸራጊ መገዲ ምዃኑ ፈሊጡ ድማ ናይ ዮሐንስ መጥምቀ መለኮት ወደ መዝሙር ኮነ። ንሽዱሽተ ወርሒ ድማ ናይ ዮሐንስ ወልደ መዝሙር ኮይኑ አገልገለ ወደ መዝሙር ኮይኑ አገልገለ። ክብሪ ምስጋና ይኹንሞ ንስሙ ንመድኃኔ ዓለም ኣብ ሩባ ዮርዳኖስ ምስ ተጠመቀ ሽሙ ዝተገብረ ዓብይ ተአምር ሽዑ ዝተገብረ ዓብይ ተአምር ንቅዱስ ዮሐንስ ከረድኦ ሓተቶ ትሕትና ዝኣመሉ ቅዱስ ዮሐንስ ድማ ኬዱ ካብ ቃል ጎይታ ክሰምዕ ክርዳድ ናብ ጎይታ ሰደዶ። ካብ ሽዑ ቅዱስ እስጢፋኖስ ናይ ጎይታ ወዲ መዝሙር ኮነ። ዳሕራይ እውን ነቦታት ሐዋርያት እንዳተላአከ የገልግል ነበረ። ቅዱስ እስጢፋኖስ ኣብ ኢየሩሳሌም ካብ ዝተሸሙ 7 ዲያቆናት ሓደ ኮይኑ ሊቀ ዲያቆናት ነበረ።
ቅዱስ እስጢፋኖስ ወንጌል ብምምሃር ካብ ጸልማት ናብ ብርሃን ካብ ኢአማንያን ናብ አማንያን ዝመለሰ ሐዋርያ እዩ። እንተኾነ ግን አይሁድ ክፉእ መንፈስ ቅንዓት ይሕዲሮም ስለዝነበሩ ብዳርባ እምኒ ክቀትልዎ ተመኸሩ። ቅዱስ እስጢፋኖስ ድማ ከምዚ ኢሉ ዘለፎም አንቱም ተረርቲ ክሳድ ልቦም ዝተደፍነ ኩሉ ግዜ ከም አቦታትኩም ንመንፈስ ቅዱስ ክትቃወሙ ምን እዩ ካብ ነቢያት አቦታትኩም ዘየሳደድዎ ዘይቀተልዎ ከምኡውን ስለ ኃጢአት ዓለም ከርሕቕ ዝመጸ ክርስቶስ ኣብ መስቀል ክሰቐልኩምዎ ንሱ ግን አምላኽ ስለ ዝኾነ ካብ ሞታን ኣብ ሳልሳይ መዓልቱ ተንስአ ከምዚ እንዳበለ ስለ ጎይታ እንዳመስከረ ምስ ዘለፎም አስናኖም ሓራቆሙ ተማኺሮም ድማ ሓደ ጥሪ 34 ዓመተ ምህረት ብዳርባ እምኒ ቀተልዎ። ከምኡውን በዚ ዕለት ልደት እዩ። በዚ ድሕሪ ጎይታ ካብ ምእመናን ወገን መከራ ተቀቢሉ በቀዳምነት ሰማዕትነት ዝኾነ እዩ። በዚ ድማ ቀዳማይ ሰማዕት እንዳተባሃለ ይጽዋዕ። ሊቀ ዲያቆናት ዝበሃለሉ ምኽንያት ድማ ክቡራን አቦታትና ካብቶም 7 ዲያቆናት ከም ሓለቃ ገይሮም ስለ ዝሸመዎ እዩ። ፍልሰቱ ድማ ቅዱስ እስጢፋኖስ ቅዱሳን ሐዋርያት ሊቀ ዲያቆናት ተሸይሙ ምእመናን እናኣብዝሐን ቤተክርስቲያን እናኣስፈሐን ከገልግል ከሎ ብግብረ ሰይጣን ዝተላዕሉ አይሁድ ብዳርባ እምኒ ቀተልዎ። በዚ ሰማዕትነቱ ድማ ቀዳማይ ሰማዕት ተባሃለ። ግብረ ሐዋርያት ምዕራፍ 6 ክሳብ ምዕራፍ 7 ቅድስት ቤተክርስቲያንና ንቅድስናን ክብርን ቅዱስ እስጢፋኖስ ወትሩ እኳ ትዝክሮ እንተኾነት ዕለት 15 መስከረም በዓለ ቅዱስ እስጢፋኖስ እተኽብረሉ ምኽንያት ግና መጽሓፈ ስንክሳር ከምዚ ዝስዕብ ይብል። ቅዱስ እስጢፋኖስ ካብ ዝዓረፍ ድሕሪ ብዙሕ ዓመታት ንጉስ ቆስጠንጢኖስ ካብ ዝነግስ ድማ ድሕሪ 300 ዓመት ስጋ ቅዱስ እስጢፋኖስ ኣብ ዝተቐብረሉ ጥቓ ኢየሩሳሌም ሉኪያኖስ ዝተባሃለ ሰብኣይ ነበረ። ነዚ ሰብኣይ እዚ ቅዱስ እስጢፋኖስ ብሕልሚ እናተገልጸ አነ እስጢፋኖስ እየ ስጋይ ኣብዚ ቦታ እዚ ተቐቢሩ ኣሎ ይብሎ። ስለዝነበረ ንኤጲስቆጶስ ኢየሩሳሌም ከይዱ ኩሉ ዝረአዮ ነገሮ። እቲ ኤጲስቆጶስ ከዓ ምስ ክልተ ኤጲስቆጶሳት ኮይኑ ብኽብርን ምስጋናን ንመቃብሩ ኳዓቶ። በዚ ግዜ እዚ እቲ መቃብር ኣዝዩ ጥዑም ጨና ጨነወ እሞ ስብሃት ለእግዚአብሔር በሰማያት ወሰላም በምድር ስምረቱ ለሰብእ ዝብል ምስጋና መላእኽቲ ተሰምዐ። እዚ ምስ ሰምዑ ኩሎም እቲ ስለ እቲ ዝተገብረን እግዚአብሔር እናመስገኑ ተሸኪሞም ናብ ጽርሐ ጽዮን ወሲዶም ቀበርዎ። ድሕሪዚ እለ እስክንድሮስ ዝተባሃለ ቆስጥንጥንያ ዝሃገሩ ግና ኣብ ኢየሩሳሌም ዝቕመጥ ሰብኣይ ቤተ ክርስቲያን ሃኒጽሉ ንስጋኡ ናብኡ ኣጋዓዝዎ። ድሕሪ 5 ዓመት እለ እስክንድሮስ ሞተሞ ኣብ ጎድኒ መቃብር እስጢፋኖስ ተቐብረ። በዓልቲ ቤት እለ እስክንድሮስ ድሕሪ 8 ዓመት ሬሳ ሰብኣያ ናብ ቆስጥንጥንያ ንኽትወስድ ናብቲ ቤተ ክርስቲያን ከደት። አስኬሬን ሰብኣያ ዘለዎ ሳጹን ምስ ሳጹን ቅዱስ እስጢፋኖስ ይመሳሰል ስለ ዝነበረ ብፍቃድ እግዚአብሔር ተጋግያ አስኬሬን ቅዱስ እስጢፋኖስ ዘለዎ ሳጹን ኣብ መርከብ ጽዒና ናብ ቆስጥንጥንያ ክትጓዓዝ ጉዕዛኣ ጀመረት። ኣብ መንገዲ ካብ ሳጹን ቅዱስ እስጢፋኖስ ጣዕመ ዝማሬ ሰምዐት እሞ ተደኒቓ ነቲ ሳጹን እንተረኣየት ሳጹን ቅዱስ እስጢፋኖስ ከም ዝኾነ ፈለጠት። እዚ ዝኾነ ብፍቃድ እግዚአብሔር ከም ዝኾነ ተረዲኣ ንእግዚአብሔር እናመስገነት መንገዳ ናብ ቆስጥንጥንያ ቀጸለት። ኣብ ቆስጥንጥንያ ድማ ምስ በጽሐት እቲ ዝኾነ ኩሉ ንንጉስ ነገረቶ። ንጉስን ሊቀ ጳጳሳትን ካህናትን ህዝብን ብኽብሪ ተቐበልዎ። ብዙሕ ተኣምራት ከዓ ኣርኣየ። ሓደ ካብኡ ድማ ኣብ ሰረገላ ኣብ ቅሊት ጽዒኖም ክወስድዎ ከለዉ ኣብ ቆስጥንጥንያ ዝበሃል ቦታ ምስ በጽሑ እተን ኣብ ቅልቲ ምኻድ ኣብየን ደው በላ። ወላ እንተኸትከትወን እንተሃረመወን መንቅስቃስ ኣበያ። ብድሕሪ እዚ ሓንቲ በቕሊ ብልሳን ሰብ ጌራ ንስጋ ቅዱስ እስጢፋኖስ ኣብዚ ኣንብርዎ ኢላ ተዛረበት። ነዚ ዝሰምዑ ኩሎም እናተገረሙ ንኣድጊ በልዓም ዘዛረበ ኣምላኽ ኣመስገኑ። እቲ ንጉስ ከዓ ኣብቲ ቦታ ቤተ ክርስቲያን ክህነጸሉ ኣዘዘ እሞ ብፍቃድ እግዚአብሔር ኣብቲ ዝተሃንጸ ቤተ ክርስቲያን ብኽብሪ ስጋ ቅዱስ እስጢፋኖስ ተነብረ። በረኸተ ጸሎቱ ምስ ኩለና ህዝበ ክርስቲያን ደቂ ተዋህዶ ይኹን አሜን። ብጸሎቱ ድማ መድኃኔ ዓለም ክርስቶስ ይምሓረና።
አሜን። ሰማዕት ቅዱስ ለውንዲዮስ ሃገሩ ሶርያ እዩ። በሃይማኖትን ምግባርን ዝተፈተወ ስለዝነበረ ከሓዲ ንጉስ መክስሚያኖስ ዜናኡ ሰምዐ። ጭፍራ አውሊኢኹ ድማ ንቅዱስ ለውዲዮስን አምጽኦ እሞ እምነቱ ገዲፉ ኣብ ናይ ንጉስ ኣማልኽቲ ከኣምን እንዳጠባበረ ብዙሕ ሽልማት እውን ከም ዝህቦ ቃል ኣተወሉ። ቅዱስ ለውንዲዮስ ግን ነቲ ሽልማቱ እንዳቃለለ ንኣማልኽቱ ረገመሉ። ኣብቲ ግዜ ድማ ንጉስ ተቆጢዑ ንቅዱስ ለውንዲዮስ ኣስቂሉ ኣሳቀዮ። ጎይታና ድማ ንቅዱስ ለውንዲዮስ ወላ ሓንቲ ማህረምቲ ከም ዘይረኸቦ ገይሩ ፈወሶ። ደጊሙ ከዓ ንጉስ ብናይ ሓፂን ዘንጊ ይህረሞሞ ኣብ ዓብይ ዝኾነ ድስቲ ማይ ኣፍሊሖም ነዚ ቅዱስ ኣብቲ ውሽጢ የእትዮም ንሰብነቱ ኣቃጸልዎ። ነገር ግና ጎይታና ሕጂ እውን ደጊሙ ጥዑይ ገይሩ ኣተንስኦ። ኣብ መጨረሽታ ግና ንጉስ ምስ ስቃይ ስለ ዝሸልቸዎ ንናይ ቅዱስ ለውንዲዮስ ርእሲ ብሴፉ ኣቆረጾሞ ናይ ሰማዕትነት ፍጻሜ ኮነ። ናይ ክብሪ ኣኽሊል ድማ ተጎናጸፈ። ካብዚ ናይዚ ቅዱስ ስጋ ከዓ ብዙሕ ኣገራሚ ተኣምራት ተፈጺሞም ተረኣዩ። ገድልን ሰማዕትነቱን ድማ ኣብ ሙሉእ ሶርያ ተሰምዐ። ብስሙ ድማ ኣብያተ ክርስቲያናትን ገዳማትን ተሰርሓሉ። ካብ ገዳማቱ ኣብ ሓንቲ ድማ ዝኸበረ ናይ አንጾኪያ ሊቀ ጳጳሳት ቅዱስ ሳዊሮስ ብህፃንነቱ ዝተጠመቐላ እያ። ናይ ሰማዕት ናይ ቅዱስ ለውንዲዮስ ረድኤት በረኸቱ ይሕደረና፣ ብጸለቱ ድማ መድኃኔዓለም ይምሓረና አሜን። ናይ አክሚም ሰማዕታት አክሚም ኣብ እትበሃል ሃገር ዝተሾመ ሓደ በዓል ጸጋ ነበረ። ስሙ ድማ አልሲድ ማሊዮስ ይበሃል። አስማቶም ዲዮስቆሮስን ሰከላቢዮስን ዝበሃሉ ክልተ ቆልዑ ድማ ወሊዱ። ብጾም ብጸሎት ንእግዚአብሔር ብምፍራሕ የዕብዮም ነበረ። ድሕሪ ግዜያት ድማ ኣቦኦም አልሲድ ማሊዮስ ብሞት ዓረፈ። እዞም ክልተ የሕዋት ድማ ናይ ምንኩስና ነገር እንዳተመነዩ ከለው ዝተኣዘዘ መልአኽ ናብኦም መጺኡ ናብ ናይ ገዳማዊ አቡነ ሙሴ ገዳም ክኸዱ ኣዘዞም። ከም ዝተኣዘዙ ድማ ከይዶም መንኩሶም ብዓብይ ተጋድሎ እንዳነበሩ ዓበይቲ ተኣምራት ክሳብ ዝገብሩ ኮኑ። ከሓዲ ንጉስ ዲዮቅልጥያኖስ ንናይ ክብሪ ንጎይታና ክሒዱ ጣዖት ምምላኽ ኣብ ዝጀመረ ግዜ ንጣዖታት ዘይሰገደ ክርስቲያን ምእንቲ ክቐትል መኮንን ንናይ ኣዴና ጨካን ገዛኢ ንኣርያኖስ ኣዘዞ። ጨካን ኣርያኖስ ድማ ኣብ ከተማ አክሚም ኣብ ዝበጽሐ ግዜ ብመጀመርታ ንኣባ ብኑድያስ ሒዙ ኣሲሩ ኣሳቀዮም። ሊቀ መላእክት ቅዱስ ሚካኤል ድማ ንቅዱሳን ዲዮስቆሮስን ሰከላቢዮስን ተገሊጹ ናብ መኮንን ከይዶም ምእንቲ ክምስክሩን ሰማዕት ክኾኑን ነገሮም። ንሳቶም ድማ ታሕሳስ ዕለት 24 መነኮሳት ኮይኖም ናብ ናይ ሰማዕትነት ኣደባባይ ከዱ። ኣብ ከተማ አክሚም ኣብ ዝበጽሑ ድማ ኣብ ናይ ጎይታና ናይ ልደት መዓልቲ ብዙሓት ክርስቲያን ምስ ቤተሰቦም ኣብ ውሽጢ ቤተ ክርስቲያን ኮይኖም ንምስክርነት ተቀራሪቦም ረኸብዎም። ኣብ ቢኑድያስ ድማ ክቅድስ ኣትዩ እንዳቀደሰ ከሎ ጎይታና ኣብ ልዕሊ መሰውኢ ተቐሚጡ መላእኽቲ ኣብ ዙርያኡ ከቢቦሞ እንዳመስገንዎ ሰማዕትነት ተመልከቱ። ጎይታና ድማ ነቲ ቁርባን እንዳልዓለ ኣብ ኢድ ካህን ብምግባር ንስተኣከቡ ከቕርቦም ከሎ ቅዱሳን ብግልፂ ተመልከቱ። በቲ ግዜ መኮንን አርያኖስ ፈጢኑ መጺኡ ኣብ ቤተ ክርስቲያን ንዝነበሩ ናይ ተዓዲ ሓለቓታት ብሕዋፋ ንዊንን ንዝበሃሉ ክሳዶም ቆረጸ። ቀጺሉ ድማ ንዲያቆናትን መዘምራንን ንኹሎም ኣገልገልትን ደሞም ኣብ ኣፈት ቤተ ክርስቲያን ወፂኡ 20 ክንዲ ዝኣክል ክሳብ ዝውሕዝ ንኣዋልድን ህፃናትን ወሲኹ ንወላ ሓደ ከይትራፈ ሓረዶም። ድሕሪኡ አርያኖስ ንኤጲስቆጶስ ኣባ ብኑድንን ንቅዱሳን ዲዮቅልጥያኖስን ዲዮስቆሮስን ሰክላቢዮስን ወሲዱ ንጣዖታቱ ምእንቲ ክሰግዱ ኣዘዞም። አርያኖስ ድማ እዞም ቅዱሳን ንጎይታና ብምእማን ኣብ እምነቶም ከም ዝጸንዑ ተመልኪቱ የዕጽምቶም ክሳብ ዝፈላለየ ኣሳቀዮም።
ሊቀ መላእክት ቅዱስ ሚካኤል ድማ መጺኡ አድሓኖም ናይ አርያኖስ ጭፍራታት ዝኾኑ ኣብ ላዕለዋይ ክብሪ ዝነብሩ ኣስማቶም ኦሪዮንን ፊሊሞናን ምስ ካልኦት 40 ጭፍራታት ነዚ ተኣምር ኣብ ዝረኣዩ ጊዜ ብጎይታና ኣሚኖም መስከሩ። ንሶም ድማ ታሕሳስ 30 ናብ እሳት የእተውዎም እሞ ናይ ሰማዕትነት ኣክሊል ተወናጸፉ። ኣብኡ ካብ ዝተኣከቡ ሰባት ድማ ወላ ሓደ ከይገደዶም ብፍቃዶም ንናይ ጎይታና ክብሪ እንዳመስከሩ ዘሊሎም ናብቲ እሳት እንዳኣተው ሰማዕትነቶም ብዓወት ፈጸሙ። ቅዱሳን ዲዮስቆሮስን ሰክላቢዮስን ድማ ተኣሲሮም ከለው መልአክ ቅዱስ ሚካኤል ተገሊጹ ምስክርነቶም ምእንቲ ክፍጽሙ ነገሮም። ኣብ ዝወግሐ ጊዜ ድማ ጨካን ከሓዲ ንጣዖቱ ስገዱ ምስ በሎም እምቢ በልዎ። ንሱ ድማ ንናይ ቅዱስ ዲዮስቆሮስ ክልቲአን የዒንቱ ኣውለቐን ኣውፅአን። ነገር ግን ቅዱስ ዲዮስቆሮስ ንዝወፃ የዒንቱ ካብ ልዕሊ መሬት አልዒሉ ናብ በቦታአን መለሰን። ሎኪዮስ ዝተባሃለ መኮንን ድማ ነዚ ርእዩ ብጎይታና ኣሚኑ ምስ ሰራዊቱ ናብ እሳት ተደርብዩ ብሰማዕትነት ዓረፈ። አርያኖስ ድማ ንበዓል ዲዮስቆሮስን ሰክላቢዮስን ክሳዶም ብሴፍ ምእንቲ ክቆርጹ አዘዘ። ጎይታና ድማ ምስ ቅዱሳኑ ተገሊጹ ዓብይ ቃል ኪዳን ኣተወሎም። ድሕሪኡ ንናይ ቅዱስ ዲዮስቆሮስ ክሳዱ ቆረጹ። ንሰክላቢዮስ ድማ ግን ካብ መዓንጣኡ ቆረጽዎ። ን24 መነኮሳት ድማ ካብ ቀመቶም ሰንጠቕዎም። ናይ ኩሎም ሰማዕትነት ከዓ ጥሪ ሓደ ተፈጸመ። በዛሎም መዓንቲ ማለት እዩ። ኣብ ከተማ አክሚም ሰማዕት ዝኾኑ ድማ ብጠቕላላ ቁጥሮም 8140 ኮነ። ናይዞም ሰማዕታት ረድኤት በረኸቶም ይሕደረና። ብጸሎቶም ድማ መድኃኔ ዓለም ክርስቶስ ይምሓረና። ጽንዓቶም ትብዓቶም ድማ ይዓድለና። አሜን። በረኸቶም ይኽፈለና። ርሑስ ቅዱስ ባሕቲ ብሩኽ ቅንያት ልደት ይግበረልና። በረኸት ናይ ጻድቃን ሰማዕታት እዚ ዕለት ይኽፈለና። አሜን። ጥሪ ሓደ ባሕቲ ዝኽበሩ ዓመታዊ ናይ ቅዱሳን በዓላት ቅዱስ እስጢፋኖስ ቀዳማይ ሰማዕት ሊቀ ዲያቆናት፣ ቅዱሳን ሰማዕታት አክሚም፣ ቅዱሳን ዲዮስቆሮስ ወሰክላቢዮስ፣ ቅዱስ ለውንዲዮስ ሰማዕት፣ አባ መቃርስ ሊቀ ጳጳሳት። ወርሓዊ በዓላት ድማ ልደታ ለቅድስተ ቅዱሳን ንጽሕተ ንጹሓን ወላዲተ አምላክ ድንግል ማርያም እግዝእትነ፣ ቅዱሳን ኢያቄምን ሐናን አደ አነቡአን፣ ቅዱስ ራጉኤል ሊቀ መላእክት፣ ቅዱስ በርተሎሜዎስ ሐዋርያ፣ ቅዱስ ሚልኪ ትሩፈ ምግባር። አሜን አሜን። ዝወደቀ ዝነጠበ ቃል ኮነ ዜማ ብአፈ ቅዱሳን ትጉሃን መላእክት ይተአረመልኝ። ስንክሳር ድሰምዕ ዘነብብ ፍቅር ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ፣ ዝኽሪ ናይ ጻድቅ ንዓለም ይዝነብር። አሜን። ንቅዱሳን ተማሕፀኑ ካብ ኩሉ ክፍእ ዘበለ ክድሕኑ። አሜን ወአሜን ይበሉ ኩሎም መላእክተ ሰማይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን ለይኩን።